ሰላም ዝኸበርኩም ተኸታተልትና ኤሪሜዳ ሰንተር ኣብዛ ቻነል ሳብስክራይብ ክትገብሩ እንዳተመነቑ ኢላስ እቲ ውፃእ መዓት ወትሩ ረቡዕን ቀዳምን ክሰደልኩም ምዃነይ እንዳሓበርኩ ንሎምኻ ኢላስ እቲ ውፃእ መዓት 5 ክፋል ሒዘልኩም ቀሪበ ኣለኹ። ሰናይ ምክትታል። ኤልያስ በቶም ከተርቲ ተጨዊው ኣብ ሓደ ክፍሊ ተዳጊኑ ክልተ መዓልታት ምስ ሓለፈ ዳንኤል ዝተባሃለ ብዙሕ ዝተጋፍዐ መንእሰይ ተጸንበሮ። እቲ መንእሰይ ብዝወረዶ ኣደራዕ ምሕር ዘስካሕክሕ ብምንባሩ ሕቑ ክህብ ዝመረጸ ነበረ። ንቑልፊ ስርኡ ኣብ ሓደ ወርወር ናይ ክፍሊ ብምእሳር ተሓኒቑ ነብሱ ኸጥፍእ እውን ወሰነ። እቲ ክስተት ነቲ ኣእዳውን ኣእጋሩን ዝተሞቕሐ ኤልያስ ዝገብሮ ኣጥፍኣሉ። ያኸ ብጃኻ ዳኒ ግደፍ ክፉ ኣይተርእየና ጨደረ ኤልያስ ካልእ ኣማራፂ ስለ ዘይነበሮ። ካብዚ ዝኸፍእ እንታይ ደሎ እዩ? እንታይ ክመፀና ትፅበለኻ? መለሰሉ ኣዒንቱ ኣፍጢጡ ብርቡሽ ቃና። ነዚ እናበለ ነታ ኣብ ዕንጨይቲ ዝኣሰራ ቁልፊ ኣብ ክሳዱ ክእትዋ ዘርግሓ። ዓለይካላ ዳኒ በስ ሓንሳብ ስማዓኒ ሓንሳብ በጃኻ ነታ ቁፃር ቁልፊ ኣብ ክሳዱ ክእትዋ እንዳሰግአ። እንታይ ክሰምዓካ? እንታይ ካልእ ዕድል ደለናይ? ሞዶ ይኮነን ጽቤና ዘሎ። ብፀጋማይ ኢዱ ነታ ቁልፊ እናተናኸፈ ናይ ዒንቱ ቋሕሰማ በለን። ያኽኩሞ ኣይትበል መጻኢና ንሕና ኣይንፈልጦን ኢና። በጃኻ ፈጣሪ እንታይ ሒዝልና ኣሎ ኣይንፈልጥን ኢና። ካብ ሓው ዝወፀ ዝጥዕም ቃና ኣምሪሩ ገንሖ። ዳንኤል ንፀጋመይቲ ኢዱ ካብቲ ተሸንቂቑ ክቢ ዝተሰርሐ ቁልፊ ብምእላይ ኣብ ኣፍ ፀጋማይ ጁባ ስርዩ ደርበያ። ኣብ ዒንቱ ክሰርብ ካብ ዝፀንሐ ንብዓት ድማ ጥሪቕ ኣበለን። ድሕሪዚ ኤልያስ ነቲ ዝተሞቕሐ ኣእዳውን ኣእጋሩን ናብ ሓደ ማእዝን ብምቕናዕ እናጐሰሰ ናብ ጥቑ ቀረበ። ግንባሩ ኣብ ኣብራኽ ዳንኤል ብምልካብ ካተማሕፀኖን ጎንሖን። እዚ ምስ ኮነ ዳንኤል ኣብ ባይታ ረፋዕ በለ፣ ንብዓቱ ኸዓ ርገፎ። በዚ ኤልያስ እፎይ በለ። ንኣብራኹ ዓፂፉ ኣብ ቅድሚኡ ዝተኾደመ ኤልያስ ጥራይ ቀው ኢሉ ጠሞቶ። ክንድዝ ዝኣክል ተስፋ ቅብጠት ዝፈጥረሉ ምኽንያት እንታይ ኮን እዩ እናበለ ሓሰበ። ገለ ደቓይቕ ምስ ሓለፈ ግን ተወከሶ። ያ ዳኒ ኣይዕለና ንቆ ከመይ ዲኻ መፂኻ? ብስጭትን ረብሻን ዳንኤል ጎዲሉ ነበረ። ቅልጥፍ ኢሉ ኣይመለሰን። ኤልያስ መልሲ ጽበ ከም ዝነበረ ብምጥማት ምስ ኣረጋገፀ እዩ ነቲ በጻብዕ የማናይ ኢዱ ክጽሕትሮ ጸንሐ ባይታ ዝገደፎ። ምስ ካልኣይ ከሰላም ሰኣተና ገዛ ተኻሪና ገለ እዋን ተቐሚጥና እቲ ካልኣየ ካብ ወፃእ ዝሕግዙ ነይሮሞ ንዓይ ግን ኣይነበረንን ኣስቀጠ። እቲ ካልኣየ ንኻርቱም ገዲፈካ ከይድነ ባዕሊ ክኸፍለልካየ ምስ በለኒ ሽዑ እውን ተኾልፈ። ድሓር እቲ ካልኣየ ምስ ገለ ኤርትራውያን ተሰማሚዑ ንኻርቱም ክወስዱና። ዳንኤልን ካልኣዩን በቶም ንኻርቱም ከነብፅሓኩም ኢና ዝበልዎም መንእሰያት ተመሪሖም ካብ ከተማ ከሰላ ወፁ። ብድሕርያ ክፍቲ ኣብ ዝኾነት መኪና ብምስቃል እውን ወሰድዎም። ሒደት ከይተጓዓዙ ግን መካይን ናይቶም ሱዳናውያን ራሻይዳ ኣብ ቅድሚኦም ተገቲረን ረኣዩ። ሱዳናውያን ራሻይዳ መንእሰያት ብምጭዋይ ከም ሸጥዎም ክሰምዑ ዝቐነዩ ነበረ። እታ ኣብ ዳሕረዋይ ክፋላ ክፉት ዝነበራ ኣሳፊራቶም ትሕንበብ ዝነበረት መኪና ናብተን ብሓደጋ ዝጥምትዎም መካይን ኣቢላ ክትውተፍ ምስ ረኣዩ ህልመት ልቦም ዛየደ። ዝረኸቦም ክረኽቦም ከዓ ብቕጥበት ናብ ባይታ ዘለሉ። እቲ ኻልኣዩ ብዙሕ ጐየየ። ነቲ ዘልሓጥ ዝበለ ዳንኤል ግን እቶም ጨወይቲ ሰዓብዎ። ብምህዳም ነዊሕ ከይጐየ ድማ ሓደ ካብቶም ብበትሪ ብምሽንጓግ
ኣብ ክሳዱ ወቕዖ በዚ ደማ ንስቶ ኣብ ባይታ ወደቐ ድሕሪዚ ሓዝዎ ብዙሕ እናጋፍዑ ናብታ ኤልያስ ዝተሓየረላ ክፍሊ ወሰድዎ ካብ ዝኽሪ ኤልያስ በስ ሕጂ ዳንኤል ክሕነቐ ምስ በለ ኣትሪፍዮ ግን ናይ ልበይ ጽቡቕ መጻኢ ተራእይኒ ኣይኮነን ሕማቕ ኬሪ ኢለ እምበር ኣነ ኸዋን ፍጹም ተስፋ ኣይነበረንን ሞት ሓላል እየ ዝብል ነይረ መሬት ዓይኒ ምስ ሓዘ ኤልያስን ዳንኤልን ካብ ዝኽርታት ቀደሞም ጥዑም ዛንታታት እናፈጠሩ ንኹነተ እምሮኦም ክቕይርዎ ተቓለሱ ሓደ ካብቶም ጨወይቲ ነቲ ብጽኑዕ ዝተረገጸ ማዕጾ ናይታ ክፍሊ ብሓይሊ ክኸፍቶ ብምስምዖም ወግዖም ዝተኸለፈ እቲ ቆሟት ቀይሕ መንእሰይ ነቲ ማዕጾ ምስ ከፈቶ ብጸጋማይ ኢዱ ንዝሓዞ ሒደት መግቢ ናብቶም ክልተ እሱራት ደርበዮ ነቲ ማዕጾ ሸጊሩውን ብዘይ ቃል ተዓዝረ እንጀራ ከይለኸፉ ዕለታት ዝቖጸሩ እኒ ኤልያስ ድማ ናብ መግቢ ሃነፍነፍ በሉ ነቲ መግቢ ዘምጽኣሎም ቆሟት ቀይሕ መንእሰይ ጣሃር ዝተባሃለ ኮይኑ ክሕልዎም ዝተመዘነ ነበረ ንሳቶም ንዝርካቡ ጠልቀምቀም ምስ በሉ ሸውሃቶም መሊሱ ተኸፍተ ተወሳኺ መግቢ ክረኽቡ ድማ ተመነዩ ብጥሜት ዝኣክል ከብዶም ምስ በልዖም እውን ብምረጭ ኣደሩ ክሰምዖም ዝኽእል ሰብ ግና ኣይነበረን ኣእዛኑ ከፊቱ እንዳሃዮም ክሰምዕ ዝኽእል ሰብ እንተዝርከቡን ንድላዮም ዝምልስ ኣንበያይ ምኾነን በዓል ኤልያስ ተሓይሮምሉ ዝነበረ ስፍራ ናብ ጎላጉል ሲናይ ዝወስድ ክፋል ሱዳን እዩ ኣብቲ ከባቢ ሙቐት ፀሓይ እምበረ መጠን ልዑል ነበረ ዝሓየረቶም ክፍሊ ብዚንጎ ዝተረቅዐት ብምንባራ እውን ነቲ ሙቐት ብብዝሒ ሰሓበቶ በዚ ኸዓ እዋን መዓልቲ ሙቐታ ናብቲ ክፍሊ ዘሽሉቕ ነበረ ፀሓይ ካብ ሰማያት ክትእለ ክምነይ ዝወዓሉ በዓል ኤልያስ ነታ ዕለታት ምስ ቆጸሩ ዝተዋሃበቶም ዝርከቦም መግቢ ድሕሪ ምውሳድ ክብሉን ክሳቐዩን ለይቲ ተፋረቐ ኣብቲ ኩርኳሕ ባይታ ክድቅሱ ፈተኑ ምስ ዝነበሮም ፍርሕን ጭንቀትን ምኽኣል ሰኣኑ ሓንሳብ ፍርዩ ዘይስማዕ እናድሃዩ ገለ እዋን ብምውጫጭ መሮርኦም ቃንዛ ውሽጦም እንዳገለጹ መሬት ወለል በለ ኢሉ ሓወይ እንታይ እዩ ዝዕድልና እታ መከረኛ ለይቲ ፀቕጢ ስለ ዝወሰኸትሉ ዳንኤል ነታ ሓዳስ መዓልቲ ብናይ ዕድል ሕቶ ፈለማ እንድዒ ዳኒ ሓቂኻ ኣለኻ ሞትና ይተርፈናኒ ንቕብፀተ ተስፍኡ ኣብ ባሕሪ ከብዱ ዓቂሩ ክሳኸ ዝቐነየ ኤልያስ ሓቂ ውሽጡ በጨቕ በሎ ኤልያስ ኩም ኢሉ ክምልሰሉ ዘይተጸበየ ዳንኤል ብምግራም ጭንቀትን ተመልከቶ ሓቂኻ ኣለኻ ዳኒ እቲ ሞት ኣይተርፍኒ በስ ህይወትና ንሕልፋ ካልእ ኣማራፂ የብልናን ካብ ስቓይን ጭንቀትን ንዕርፍ ዳንኤል ሓቁ ድዩ ኣይሓቁን ክብል ጸንዐ ነዚ ብዝሰምዐ ግን ኤልያስ እውን ዝያድኡ ተኻኢሉ ምንባሩ ረጋገጸ እምባእ ንየበሎ ኢሉ ሓወይ ዕድልና ንመን ኢልዎ ንምጽናዕ ተርኡ ከም ዝበጽሐ ስለ ዝተረድአ እሞ ክንደይ ሰብ ሚልዮን 2 ሚልዮን ኣምጽእ እንዳተባሃሎ ክንደይ ሰብ ዝተሓርደሎ እዛ ዕጫ እዚኣ ከም ትገጥመና ፍሉጥ ጓዩ በዚሑ ንብዓት ዓይንቱ እናተቖጥረ ንገለ ህሞት ጸጥታ ኣብ ሞጎኦም ሰፈነ ኣነስ ወሊደ ናትካ እምበር ምስኪናይ ዳንኤል ካልእ ተስፋ ኣልቦ ጉዳይ ብምልዓል ነቲ ጸጥታ ሰበሮ ከምኡሎም በብእብረ እንዳተናግሑን እናተጸናንዑን ዝፈለመት ዕለት ወዓልዋ ዝተፈለየ ክስተት ሰዓበ ኣብ እዋን ምሸት ነበረ ኤልያስ ነዚ ብምዝካር ሕጂ ኣብ ናይ ምሸት እቲ ዋርድያ ጣህር ነቲ ማዕጾ ከፊቱ መግቢ ሒዝና መጽእ ንዓይ ካብቲ ሰንሰለት ፈትሓኒ ሕጂ እናበላዕና ገዲፍና ኸይድ ነቲ ማዕጾ ኣብኡ ከሎ እምበር ብምፍታሕ ኣይሸገጦን
بشو حساب متينا حافلا دانيال تلالو إليهم انتي نمقبار حتى أقرب كله بس انتقونا لنا خنهدم مبارك استخبركم تخطتلتنا لهم تدالخو مدب ازينيرو كوموترو لايك شير سبسكرايب ايترسو اب قطالي كساب نراقب سلام